عزو السلامتنا تقبلوا نايزا channelنا تعزبتي كملكم تصنحوا نزوان زبلنا يم زيناتات حزلكم قريبا لكم نمكتالكم بخبر عدم كبرات سمعت بالك زبلوا وانا وحبريتاتات نا يوتيوب channel متصعنوا اقدم ملقتي دما نوتيفيكيشن انتان كبصحكم زيناتات بوانو كتكتاتلو نزا نا يوتيوب channel سبسكرايب بمግባር ናይ ደወል ምልክት ምጥዋ አይትረስዑ ኢትዮጵያ ሕብራት ሃገራት ጽልዋ አልኒኖ ንምክልኻል 50 ሚሊዮን ዶላር ሓቲቱ ብዘሰንብድ መልክዑ ኣብ ትግራይ ድርቂ ከም ዘጋጠመ ተፈሊጡ ኣብ ቅድለት ዘውዱ ሃብቱ ንዝተዋህበ ውሳነ ይግባይ ከም ዝተሓተተ ቤት ጽሕፈት ዓቃቢ ሕጊ ኣፍሊጡ ሓይልታት RSF ኣብ ልዕሊ ከተማ ፖርት ሱዳን መጥቃዕቲ ድሮን ኣካይዱ ደቡብ ሱዳንን ንዓመታት ኣቋሪጾኖ ጸንሐ ዘተ ዳግማይ ከም ጀመሮ ተፈሊጡ ኣሜሪካ ኣባላት ፈጻሚ ሕጊ ኢሚግሬሽን ጉምሩክን بإليكتريك سرح قوان تخطقمو خمس خلو تقاليتو زخبركم تخطالتنا ازن كالان بزرز حزركم كأربع سنايت عنهد تكالات مقبن حرشان حبرات هاقرات عب إتيبيا بسنك تريو النينو زقات اما دركن على الاغماين نمكات خصوصنا 50 مليون دولار حاجز كوهاب تسويعو اتتكال بصوني عسد نحاسة كلتشن عيسان شدشان عبزو تصوت زبطاب اتحاجز كابسنا كلتشن عيسان شدشان كسام مقابد كلتشن عيسان شوعات نزول لأوان زعلنا مخوينو نا 4.66 مليون زهون تتصبيت حاجز نمدقاف زعلما እዩ እዚ ጻውዒ ዘቕርብ ዘሎ ብደረጃ ዓለም ተርእዮ ኣልኒኖ ክሳብ መወዳእታ 2027 ንተወሰኽቲ 49 ሚሊዮን ሰባት ንኸቢድ ጥሜትን ከቃልዕ ከም ዝኽእል ሕቡራት ሃገራት ኣብ ዘጠንቀቐሉ እዋን እዩ ፕሮግራም ምግቢ ዓለም ካብ ዘውፅኦ እስተርእዮ እዚ ኣብ 45 ናብ ሓደጋ ዝተቓልዓ ሃገራት ዘሎ ብዝሒ ተጸበይቲ ረድኤት ብ22 ሚእታዊት ብምውሳኽ ናብ 274 ሚሊዮን ክበጽሕ ይኽእል እዩ ጊዜያዊ ዳይሬክተር እትትካል ካርል ስካውት ነቲ ኩነታት ክገልጽ ከሎ ኣልኒኖ ነቶም ድሮ ኣብ ተነቃፊ ኩነታት ዘለዉ ሚልዮናት ሰባት ዓብ ስጋኣት ኢሉ ኢትዮጵያ ብሰንኪ ተደጋጋሚ ለውጢ ኩነታት ኣየርን ግጭትን ጸገም ውሕስነት መግቢ የጋጥማ ከም ዘሎ ዘመልከተ እቲ ጸብጻብ እቲ ኩነታት ኣብቲ ሃገር ዘሎ ውሕስነት መነባብሮ ቁጠባዊ ዓቕሚ ስዳቤታት ይብሕቡብ ከም ዘሎ ኣገንዚቡ ብፍላይ እቲ ልዕሊ 70 ሚእታዊት ሃገራዊ ፍርያት ዝሽፍን ዓውዲ ሕርሻ ኣብ ስጋኣት ወዲቑ ይርከብ እቲ ጸብጻብ ከም ዝሓበሮ ማእከላይ ክፋል እቲ ሃገር ሰሜናዊ ምብራቕን ዝርከቡ ከባቢታት ዝናብ ክረምቲ ስለ ዝሓፀሮም እቲ ጸገም ክጋደድ ይኽብል ኣብርሂቡ ብኣንጻሩ ድማ ኣብ ደቡባዊ ምብራቕን ቆላታት ኢትዮጵያ ከቢድ ዝናብን ዕለቕለቕ ከጋጥም ከም ዝኽእል ተገሚቱ ኣሎ እስጋት እዚ ኣብ ኢትዮጵያ ዝያዳ ዝኸብድ ዘሎ ብሰንኪ ዝቐጸለ ዘይርጉእ ጸጥታን ምስ ሸርፊ ባጤራ ተተሓሒዙ ዝመጽእ ናህሪ መነባብሮ ተወሲኽዎ እዩ ኣብ ሰሜናዊ ኢትዮጵያ ብፍላይ ኣብ ክልል ትግራይ ብሰንኪ ተኸታታሊ ግጭት ሕርሻዊ ወቕቲ 21 ወረዳታት ኣብ ትሕቲ ከቢድ ስግኣት ጥሜት ከም ዝርከባ 2.45 ሚልዮን ሰባት ህፁፅ ናይ መግቢ ሓገዝ ከም ዘድልዮም ይፍለጥ ጽልዋት ደርቂ ድሮ ክረአ ከም ጀመረ ዘመልከተ ጸብጻብ ትካል መግብን ሕርሻን ሕቡራት ሃገራት ኣብ ከባቢ ያቀር ክፋል ዓፋር ብሰንኪ ሕፅረት መግብን ማይን ጥሪት ልዕሊ 18,000 ከብቲ ሙማተን ይግለጽ ኣብዚ ሕጂ እዋን 40 ሚእታዊት ትሕቲ 5 ዓመት ዝዕድመዮም ቆልዑ ኢትዮጵያ ብሰንኪ ሕፀት መግቢ ዕብየቶም ዝተዓናቐፈ ኮይኑ እዚ ሓድሽ ሓደጋ ነቲ ኩነታት መሊሱ ከጋድዶ ይኽእል እዩ ትካል መግብን ሕርሻን ሕቡራት ሃገራት ኣብ 114 ወረዳታት ዘተኮረ ስጉምቲ ንምውሳድ መደብ ኣውፅኡ ኣሎ እስትካል ነቲ ጸገማት ንምምካት ኣብ ክልላት ትግራይ ዓፋር ኣምሓራ ሶማሌ ደቡብ ኢትዮጵያን ደቡብ ምዕራብ ኢትዮጵያን ቀዳምነት ሂቡ ክሰርሕ እዩ እቲ መደብ ኣብ ክልተ ኣውራታት ክፍልታት ዝተመቐለ እዩ ተቐዳማይ ቅድመ ጥንቃቐ ዝብል እዩ እዚ ድማ ን2.3 ሚልዮን ሰባት ዝዓለመ ኮይኑ ክታበት ጥሪትን ሕክምናን ምዕዳል መግቢ ጥሪትን ደርቂ ዝጻወሩ ኣዝርእቲ ምቕራብን ንጽጉማት ስዳቤታት ቀጥታዊ ናይ ገንዘብ ሓገዝ መሃብን ዘየጠቓልል ካርል ስካው ከም ዝገለጾ ስዳቤታት ንእዋናዊ ለውጢ ከባቢ ኣየር ንምምካት ኣቐዲሞም ክዳለዉ ምስ ንሕግዞም ህይወት ናይ ምድሓንን መናበሮ ናይ ምክልኻል ዓቕምና ከዓቢ ኢሉ እቲ ካልእ ክፋል ናይቲ መደብ ድማ ቁልጡፍ ምላሽ ዝብል ኮይኑ ን2.63 ሚልዮን ሰባት ንምድጋፍ ዝዓለመ እዩ እዚ ድማ ንዝተጎድኡ መሰረተ ልምዓት ሕርሻን መስኖን ምጽጋንን ከምኡውን ንዝተመዛበሉ ስዳቤታት ካብ 8 ክሳብ 11 ኣዋርሕ መግቢ ዝሽፍን ናይ ሕርሻ እትዋት ምቕራብ የጠቓልል ትካል መግብን ሕርሻን ሕቡራት ሃገራት ኣብ መወዳእታ ኣብ ሕርሻን ጥሪትን ዝግበር ኣቐዲምካ ዝወሃብ ወፍሪ ኣዝዩ ውፅኢታዊ ምዃኑ ብምጥቃስ ኣብዚ ዓውዱ ንዝወፍር ነፍሲ ወከፍ ሰብ ካብ 3 ክሳብ 7 ዶላር ዝግመት ረብሓ ከም ዝወሃብ ገሊጹ ስለ ዝኾነ ማሕበረሰብ ዓለም ነዚ ጻውዒት ህፁፅ ምላሽ ክበሉ ጻውዒት ኣቕሪቡ
بتوسخي بزسم بدملكعو ኣብ ትግራይ ተራእዩ ዘይፈልጥ ዳርጋ ምስ 1977 ዓመተ ምህረት ዘመሳሰል ዓይነት ድርቂ ከም ዘጋጠመ ቤት ጽሕፈት ሕርሻ ሃፍቲ ተፈጥሮን ትግራይ ኣፍሊጡ። ቤት ጽሕፈት ሕርሻን ሃፍትን ተፈጥሮን ትግራይ ንእዋናዊ ኩነታት ክረማት ኣመልኪቱ ንጋዜጠኛታት ኣብ ዝሃቦ መግለጺ ሎብ ዘመን ክረማት ሓረስታይ ትግራይ ብዘይተለመደ መልክዑ ብሰንኪ ሕጸት ዝናብን መሬቱ ክግልብጥ ከም ዝተገደደ ገሊጹ። ብፍላይ ኣብ 23 ወረዳታት ትግራይ ዝተሓተ መጠን ዝናብ ይዘንብ ከም ዘሎን ኣብ 19 ወረዳታት ማእከላይ ዝናብ ኣብ 13 ወረዳታት ትግራይ ድማ ዝሓሸ መጠን ዝናብ ይረክብ ከም ዘሎ ኣፍሊጡ። ብዞባ ደረጃ ድማ ኣብ ዞባ ምብራቕ ትግራይ ዝርከብ ወረዳታት ትግራይ ብሕጸት ዝናብ ኣዝየን ከም ተሃስያ ዝገለጸ እቲ ቤት ጽሕፈት ኣብ ዞባ ደቡብ ኣብ ካልኣይ ደረጃ ማእከላይ ኣብ ሳልሳይ ደረጃ ዞባ ሰሜን ምዕራብ ድማ ዝሓሸ መጠን ዝናብ ይረክብ ከም ዘሎ ሓቢሩ። ወረዳታት ኢሮብ ቋንቋ በርገለ፣ የጭላ፣ ራያ ዓዘቦ፣ ጨርጨለ፣ ራማ ገለ ካብቲ እዋናት ዝተጠቃዓ ከባቢታት ምዃነን ኣብርዮ። ሓደጋታት ባድኖስን በረድ ዝሓወሶ ዝናብ ውሕጅን ካብ ደርቂ ብተወሳኺ ካልእ ዝተረኣየ ሓደጋ ምዃኑ ገሊጹ። ኣብ ሃብቲ እንስሳታት ብተወሳኺ ተመሳሳሊ ሓደጋ የጋጥም ከም ዘሎ ዝሓበረ ቤት ጽሕፈት ሕርሻ ሃፍቲ ተፈጥሮ ትግራይን በዚ እውን 24 ወረዳታት ከም ተጠቃዕ ኣፍሊጡ ኣሎ። ሓይልታት RSF ኣብ ልዕሊ ከተማ ፖርት ሱዳን መጥቃዕቲ ድሮን ኣካይዶም። ንዝሓለፈ ኣዋርሕ ብዝተፈላለየ ኣንፈታት እናደፍአ ዝቐነየ ሰራዊት ሱዳን መጠነ ሰፊሕ ፀረ መጥቃዕቲ RSF ገጢሞ ኣሎ። መቐፀታ ንዝሓለፈ መዓልታት ኣብ ግዝኣት ኮርዶፋንን ኮቱምን ግዝኣት ብሉ ናይልን እተካየደ ዝቐነየ ፀረ መጥቃዕቲ RSF ናብ ፖርት ሱዳን ኣስፊሑ ኣሎ። ሎሚ ሐሙስ ንግሆ RSF ኣብ ልዕሊ ከተማ ፖርት ሱዳን መጥቃዕቲ ድሮን ኣካይዱ ኣሎ። እዚ ድማ እቲ ብሓይሊ ብሰራዊት ሱዳን እናበፅሖ ዝመፀ ተኸታታሊ ስዕረት ንምግልባጥ ዳግመ ውደባ ገይሩ መጠነ ሰፊሕ ፀረ መጥቃዕቲ ምኽፋት ዘመልክት እዩ ተባሂሉ ኣሎ። ብወገን ምስ ኢትዮጵያ ዝዳበቡ ከባቢታት ግዝኣት ብሉ ናይል ዝሰኣነ ቦታታት መሊሱ ምቁፅፃር ከም ጀመረ ዝግለጽ ዘሎ RSF ሰራዊት ሱዳን ኣብ ግዝኣት ኮርዶፋን ዘካይዶ ዘሎ ወታደራዊ ስርሒት ንምምላስ ዝዓለመ ክኸውን ይኽእል እዩ ይብሉ ተዓዘብቲ። እዚ ድማ 40 ዓመቱ ዝኸይድ ዘሎ ኩናት ሱዳን መዕለበ ክረክብ ከም ዘይክእል ሓድሽ ወታደራዊ ምዕባለ ኮይኑ ተቐልቂሉ ኣሎ። ብተወሳኺ ምክልኻል ኣየር ሰራዊት ሱዳን ብፓራ ሚሊታሪ ራፒድ ደጋፊ ሓይልታት RSF ዝተወንጨፈ ሓያሎ ተወንጫፊ ወይ ሰማዒ ሰብ ኣልቦ ነፈርቲ ድሮናትን ኣብ 5 ስትራቴጂካዊ ከተማታት ሱዳን ከም ዝዓገተን ከም ዘሸለም ወታደራዊ ምንጭታት መሳኸር ዓይንን ኣረጋጊጾም ኣለው። እዚ ዝተዋሃደ ሰፊሕ መጥቃዕቲ RSF ኣብ ሰሜን ኮርዶፋን ዘጋጠመ ወታደራዊ ውድቀት ስዒቡ ዝመፀ እዩ። እተን ዕላማታት ዝገበረን 5 ከተማታት ኦምዱርማን፣ ባህሪ፣ ኤልኦበይድ፣ ኣትባራ፣ ኤልዳመርን እየን። እዚ ፍጻመ እዚ RSF ካብ ርሑቕ ቦታታት ነነዊሕ ዝርሕቆቶም ድሮናት ናብቶም ሰራዊት ሱዳን ዝሓዞም ሰላማዊ ዞባታት ናይ ምውጣር ዓቕሙ ዘርኢ እዩ። ወታደራዊ ምንጭታት ከም ዝሕብሮ RSF ኣብ ኮርዶፋን ዘጋጠመ ከቢድ ክሳራታት ስዒቡ ናይ ተዋግእቱ ሞራል ንምልዓል ዝገበሮ ፈተነ እዩ። ሰራዊት ሱዳን ኣብ መላእ ሃገር ዘለዎ ስርዓት ምክልኻል ኣየር ብቑዕን ድልውን ምዃኑ ዝረኣየሉ ኣጋጣሚ ኮይኑ ንኩሎም እቶም ዕላማታት ከይሃረሙ ከፍሽሎም ከም ዝኽኣለ ይግለጽ ኣሎ። ደቡብ ሱዳንን ድሕሪ ናይ ነዊሕ ዓመታት ምቁራፅ ኣብ ጁባ ላዕለዋይ ደረጃ ፖለቲካውን ፀጥታውን ዘተ ዳግማይ ጀሚረን። ላዕለዋይ ሰበስልጣን ምክልኻል ፀጥታን ክልቲአን ሃገራት ብዛዕባ ፀጥታ ዶባት ካልኦት ጉዳያትን ክዘራረቡ ከም ዝጀመሩ ሬድዮ ተማጁዝ ብ12 ነሓሰ ሓቢራ። ልኡኽ ሱዳን ብመሰረት ስምምዕ ምትሕብባር ክልቲአን ሃገራት ኣብ 2012 ተጣየሰ ክልተኣዊ መድረኽ ሓበራዊ ፖለቲካዊ ፀጥታውን ኣሰራርሓ ንምክያድ ብ9 ነሓሰ ናብ ጁባ ከም ዝኣተወ ፀብፀባት ሕብሩ። ሚኒስትር ምክልኻል ደቡብ ሱዳን ሌተና ጀነራል ቺቶቶን ባሎክ ነቲ ጉጅለ ልኡኽ ብምቕባል እቲ ዘተ ኣብ መንጎ ክልቲአን ሃገራት ዘሎ ፀጥታዊ ምትሕብባር ንምጥንካር ዝዓለመ ምዃኑ ገሊጹ። ቾል ነቲ ኣብ 2005 ቅድሚ ናጽነት ደቡብ ሱዳን ኣብ 2012 ዝተኻየደ ኩለ መዳያዊ ስምምዕ ሰላም ብምጥቃስ ካብ መጀመርታ ኩለ መዳያዊ ስምምዕ ሰላም ጀሚሩ ዝተመሰረተ ኣገባብ ኣለና ኢሉ። ቾል ንሱን ሚኒስተር ምክልኻል ሱዳንን ሌተና ጀነራል ሓሰን ዳውድን ካብሩን ኣብ ሃገሮም ተሓባበርቲ ኣቦ ወንበር ሰልፊ GPSM ኮይኖም ከም ዘገልገሉ ገሊጹ። ልኡኽ ሱዳን ኣብ ጁባ ንዝርከቡ ሰበስልጣን ደቡብ ሱዳንን መራሕቲ ማሕበረሰብን ኣብ ክልቲአን ሃገራት ዝትንክፉ ፖለቲካዊ ምሕደራን ጉዳያትን ከም ተሳተፉ ሓቢሩ። ካብሩን ኣብ መንጎ ሱዳንን ደቡብ ሱዳን ዝግበር ምትሕብባር ዘይተፈትሑ ጉዳያት ምፍታሕን ኣብ ሓባራዊ ዶባት ምርግኣን ንምድፋዕ ኣገዳሲ ምዃኑ ኣስሚሩሉ። እዚ ኣገባብ ዳግማይ ምጅማሩ
ክልቲአን ሃገራት ኣብ ሚያዝያ 2023 ኣብ ሱዳን ተወልዐ ቀጻሊ ኩናት ሓዊሱ ርኡይ ጸጥታውን ቁጠባውን ጸቕጥታት ኣብ ዘጋጥመሉ ዘሎ እዋን እዩ። ግጭት ሱዳን ስዒቡ ብዙሓት ሱዳናውያን ስደተኛታት እቲ እንግድ ነዳዲ ንሰደድ መሰረት ልምዓት ሱዳን ኣዝያ ተምርኮስ ደቡብ ሱዳን እውን ጸሊዋ ኣሎ። እዚ ዝተሓደሰ ዝርርብ ክልቲኦም መንግስታት ኣብ ምሕደራ ዶባት ምንቅስቓስ ዕጡቓት ጉጅለታትን ምክልኻል ትሕተ ቅጽ ነዳድን ሰብኣዊ ሳዕቤናትን ግጭት ሱዳንን ንምውሃድ ዕድል ዝህብ ከም ዝኽእል ጸብጸባ ተመልክቱ። ኣብ ቅለት ዘውዱ ሃብቱ ዝተዋሃበ ውሳነ ይግባይ ከም ተሓተተ ቤት ጽሕፈት ዓቃቢ ሕጊ ከተማ መቐለ ኣፍሊጡ። ኣብ ቅለት ዘውዱ ሃብቱ ኣመልኪቱ ዝተዋሃበ ውሳነ ኣግባብ ይብሉ ብምባል ናብ ላዕለዋይ ቤት ፍርዲ ይግባይ ከም ዝተሓተተ ቤት ጽሕፈት ዓቃቢ ሕጊ ከተማ መቐለ ኣፍሊጡ። ዘውዱ ሃብቱ ቅድሚ 3 ዓመታት ንሓሰ 13 2015 ብኣቆጻጽራ ግእስ ኣብ ክፍለ ከተማ ዓዲ ሓቂ ኣብ ማእከል ጽርግያ ከም ዝተቐትለት ክሲ ማእከላይ ቤት ፍርዲ ከተማ መቐለ የረድእ። ማእከላይ ቤት ፍርዲ ከተማ መቐለ እቲ ዝተፈጸመ ቅትለት ሰብ ብቪድዮ ብድምፂ መረዳእታ ብምግባር ድማ ገበናት ዝፈጸሙ ያሬድ ገብረስላሴ ኣንጎሶም ሃይለ ማርያምን ዕድመ መለክዕ ማእሰርቲ ተፈሪድዎም እዩ። ተኸሰሲ ናብ መጋበያ ንሰበር ዘቕረቦ ጥርዓን ይግባኣኒ መሰረት ገይሩ ነቲ ጉዳይ ናብ ሰበር ስልጣኑ ዝረኣየ መጋበያ ሰበር ላዕለዋይ ቤት ፍርዲ ክልል ትግራይ ግን ክጻረር ዝግብኦ ነጥቢ ስለ ዝረኸበሉ ናብ ማእከላይ ቤት ፍርዲ ከተማ መቐለ ከም ዝመለሶ ገሊጹ እዩ። ማእከላይ ቤት ፍርዲ ከተማ መቐለ ኣብ ዝተመለሰሉ ነጥቢ መሰረት ነቲ ዋኒን ዳግማይ ብምርኣይ ሓምለ 29 2018 ብኣቆጻጽራ ግእስ ንተኸሰስቲ ብናጻ ክሰናበቱ እዩ ወሲኑ። ይኹን እምበር ቤት ጽሕፈት ዓቃቢ ሕጊ ከተማ መቐለ ሎሚ ንጋዜጠኛታት ኣብ ዝሃቦ መግለጺ ድማ ንውሳነ ማእከላይ ቤት ፍርዲ ከተማ መቐለ ከም ዘይቅበሎ ኣፍሊጡ ኣሎ። ሓላፊ ቤት ጽሕፈት ዓቃቢ ሕጊ ከተማ መቐለ ኣቶ ታደሰ ባይርኡ ዝተዋሃበ ውሳነ ኣግባብነት ከም ዘይብሉ ናብ ላዕለዋይ ቤት ፍርዲ ክልል ትግራይ ይግባይ ከም ዝሓተቱን ገሊጹ። ኣብ ኣሜሪካ ኣባላት ፈጻሚ ሕጊ ኢሚግሬሽንን ጉምሩክን ስርሖም ኣብ ዘሳልጥሉ እዋን ብኤሌክትሪክ ዘሰንብድ ሓይሊ ንዝረት ዘለዎ ጓንቲ ክዕጠቑ ከም ዝኽእሉ ተገሊጹ። ሚኒስትሪ ድሕነት እታ ሃገር ነዚ ጀነሬትድ ሎው ኣውትፑት ቮልቴጅ ግሎብ ተሰመየ መሳርሒ ንምዕዳግ ክሳብ $20 ሚልዮን ንምውፃእ ይሓስብ ከም ዘሎ ተገሊጹ። እዚ ጓንትታት ክሳብ 360 ቮልት ሓይሊ ኤሌክትሪክ ክሕልፍ ዝኽእል ኮይኑ ካብቲ ኣብ ገዛውቲ ኣሜሪካ ዘሎ ንቡር መውፅኢ ኤሌክትሪክ ብ3 እጥፊ ዝያዳ ሓይሊ ከም ዘለዎ ይንገር። ማሕበር ሲቪላውያን መሰላት ኣሜሪካ ሓዊሱ ዝተፈላለዩ ወገናት እዚ መሳርሒ ኣብ ግብሪ ክውዕል ምሕሳቡ ስጋኣቶም ይገልጹ ኣለዉ። ትካል ኢሚግሬሽንን ጉምሩክን ኣብ ዘቕረባ ግዜ ብዘጋጥሙ ቀተልቲ መጥቃዕቲ ክኾኑ ንሰባት ንመሓዝን ዝጥቀምሉ ስልትታት ድሮ ብርቱዕ ነቐፌታ ክቐርበሉ ጸኒሑ እዩ። ሚኒስትሪ ድሕነት እታ ሃገር ንቢቢሲ ኣብ ዝሃቦ መግለጺ ትካላት ኢሚግሬሽንን ጉምሩክን ነቶም ገበኛታት ዝኾኑ ዘይሕጋውያን ስደተኛታት ብውሕስነት ንመሓዝን ካብቲ ሃገር ንምውፃእ ዘድልዮም መሳርሒታት ንምቕራብ ቀጻሊ ገምገማት የካይድ ኣሎ ኢሉ። እዚ ብሓንቲ መልጎም ጥራይ ብምጽቃጥ ዝሰርሕ ጓንቲ ኣብ ካሊእታት ክሳብ 30 ናይ ኤሌክትሪክ ማዕበላት ክሰድድ ይኽእል። ውሽጣዊ ማይክሮ ፕሮሰስ ስለ ዘለዎ ድማ መዓስን ከመይን ከም ዝተጠቕምሉ መዝጊቡ ይሕዝ። ይኹን እምበር እዚ መሳርሒ ኣብ ልዕሊ ኣረጋውያን ህፃናት ነፍሰ ጡራት ከቢድ ናይ ኣካል ጉድኣት ዘለዎም ሰባት ንኸይዝውተር መጠንቀቕታ ተዋሂቡሎ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቅልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ትገብሩ ብክብሪ ዕድም ሰሰና እዩ።